ናተይ ግጥሚ ብሓባር ኢና ነንብባ። ኣነ ጽሒፈያ፣ ብሓባር ኢና ግን ነንብባ። ፍቓደኛታት እንተኾይንኩም ጥራሕ እየ ዘንብባ። መን እዩ ንሱ እያ ትብል። ኣነ ከንብብ እየ፣ መን እዩ ንሱ ኣብ ዝበልኩሉ ብርጌድ ንሓመዱ እንተኾይኑ እቲ መልሲ ብርጌድ ንሓመዱ ክትብሉ ኣለኩም። ህግደፍ ተኾይኑ እቲ መልሲ ኸዓ ህግደፍ ክትብሉ ኣለኩም። ተዘይኮይኑ ኣብኡ ከለኹ ጠጠው ከብላ እየ እዛ ግጥሚ። መን እዩ ንሱ? ሰብ ዝመስል ዘይሰብን ክነሱ፣ ወግሐ ጸብሐ ዝብል ንሕና ንሱ፣ ሃብቲ ንኸኻዕብት ሃገሩ ሓሚሱ፣ ንኽፍቶ ንምልኪ ወዲሱ፣ ምስ ዓማጺ ሓቢሩ ዝሕሱ፣ መን እዩ ንሱ? ልዕሊ ሃገር ረብሕኡ ዘቐድም፣ ተበላጺ ንምልኪ ዝኽድም፣ ንኸጋይጽ ንኽመልእ ከስዐ፣ ኣኑ ዝብል ኣውያት እናሰምዐ፣ ነቲ ውጹዕ ህዝቡ ዝረስዐ መን እዩ ንሱ? ንኽፍኣቱ ጎልቢቡ ባንዴራ ዝደጋግም ሃገረይ ኤርትራ እናነበረ ብዓዲ ዲሞክራሲ፣ ሃገር ሸይጡ ንምልኪ ዘሳሲ፣ ግዙፍ ኣካል ሒዙ ብዘይ ርእሲ፣ ሸይጣን ኮሎ ዝመስል ቀዳሲ መን እዩ ንሱ? ንዝተረግጸ መሊሱ ዝረግጽ፣ ካብ ሓርነት ባርነት ዝመርጽ፣ ሃገር ኢሉ ብኣፉ ክውርጽጽ፣ ምልኪ ሒዙ ንፍትሒ ዝጉንጽ፣ ንብዓት ህዝቡ ዘይብሎ ድምብርጽ፣ ሃገር እናበረሰት ዘሽካዕልል ዘጋይጽ መን እዩ ንሱ? ፈንጢሱ ዝወጸ ካብ መጋርያ፣ ኣይፋል ኢሉ ንኸይከውን ባርያ፣ ዝባኑ ሂብዋ ንሃገሩ፣ ንኽምለስ ንምልኪ ስዒሩ፣ ኣብ ልዕሊ ዓማጺ እናሓንሓነ፣ ንባርነት ርእሱ ዘየድነነ መን እዩ ንሱ? እንትርፎ ሕሰም ሰናይ ከይረኣየ፣ ብንእሱ ናብ ሞት ዝተጨውየ፣ ኣብ ህይወቱ ባዕሉ ከይመረጸ፣ ጥረ ኮይኑ ካብ ብሱል ዝወጸ፣ ኣደልዲሉ እግሩ ከይረገጸ፣ ስለ ህዝቡ ፍትሒ ኢሉ ዘድመጸ መን እዩ ንሱ? ኪንዮ ጸላም ብርሃን ኣቋሚቱ፣ ንዓማጺ እምቢ ኢሉ ሞጊቱ፣ ከዕርፍ ከይበለ ከይደቀሰ፣ ብጅግንነት ስጉሙ እናቐለሰ፣ ዳስ ህግደፍ ብሓይሉ ዘፍረሰ መን እዩ ንሱ? ኣብ ጀርመን ሕራይ ገይሩ ገሪፉ፣ ኣብ ሆላንዲ ንባህጎም ኮሊፉ፣ ኣብ እንግሊዝ ንቐልቦም ገፊፉ፣ ዘንቀጥቀጦም ሽወደን ሓሊፉ፣ ኣብ ዴንማርክ ውራዮም ኣፍሪሱ፣ ኣብ ስዊስ ትዕቢቶም ኣንፊሱ፣ ኣብ ኖርወይ ሓሞቶም ኣፍሲሱ፣ ኣብ ኣሜሪካ ሒቖኦም ዝመሰሰ፣ ኣብ ካናዳ ዳሳቶም ዘፍረሰ፣ ኣብ እስራኤል ዕርዶም ዝደምሰሰ፣ ህግደፍ ኣርዒዱ ህዝቡ ዝኸሓሰ መን እዩ ንሱ? መን እዩ ንሱ? መን እዩ ንሱ? ኣማኑኤል ጠዓመ። የቐንየለይ። ዕብስ ዝበለ ሞራልስ። ኦኬ፣ ካብኡ ቀጺልና ብሓውና ሓበን ወረደ ቀጺላ ግጥሚ ክትቀርበልና እያ። ሓበን ወረደ ናብ መድረኽ። ካልእ